راديو إيرنا راديو إيرنا كاب كتما باريس محلالة في إرتوران غازت إنياتا زدالو نتا راديو على توزينا لعل ثلاثة تغلال حلقة ساف سراويت هاجرات أفريكان لعلوت أزستي سراويت أمريكان أب أديس أبازته كايدو لو أتياب قداي شبران تسطان بمتكوار كاب 18 كساب 21 لكاتيت زكايت زلوزته دحرتي أب صومال سلسة وتهدرات أمريكا زغتل متقعتي شبراوين قجلتات يكايد بمهلاو بأمريكا سودة بمخانيو زغلت زلو أزاز سراويت أمريكا أب أفريكا ميجر جنرال روجر كلوتي يقدمو أب زكايدو غازيت أو على الشباب حدا كاب تزعبي سقاتات مغاني تغيسو أتي جنرال أمريكا سراويتا تقليلا كاب أفريكا كم زي توتسون الرقاقيسو أقدمو منيسرات مكلغال أمريكان فرنسانا بزقبرو وركب حيلتاتهم مسراويت هاجرات أفريكا بمتحبار أنصارتهم أبقنات ساحلن صومالن زركبو شبراوين قجلتات سرعتاتهم كحيلو تسامامي عميم أتي أزز سراويت هاجرات أفريكان أمريكان زكايد وزلو مبل شامناي وعلى حيلتات مدري أفريكان أمريكان كل تشحن عسران زتسامي ركب قبر ملسي نايتي تشاينان روسيان أب أفريكا زقبرو زلوا وتهدراوت أمت مغانون تنتنتي قلصو إيرترا أبزي بالعلوت أزز سراويت زتوكل وعلى هاجرات أفريكان أمريكان أي تساتفن يزلا فرنساون أب أفريكا زركب بزع سراويتا كتعب مغانا بريزيدنت هاجر مس مرحتي شدشت هاجرات أبز قبرو ركب مقلاصو أيرسعن إيرترا بتركبن هاجرات مبراق أفريكا أبز الرأتي كبير قد زورت زلو ورار عسلم بطا نابدو بسودان كمزز فحفح من يسرح الرشات هاجر أفليتو أتي كاب يوغندا نابدو بسودان كمز ساقمز قلت زلو عسلم بطا نتادرو بواحد مقبي أبك أيح مسمر كاب زلو هاجرات ناتبهالت تقلت دو سودان بزباسة كي قاردو متنكغتا قريبو أتي بناي برقم بتاز فلت عسلة زراتي تهاجر كي يبرسن كله مشارقتي منقسي دو سودان قلتو في حاجز كبركتا ودم مقبن حرشان تصويعو اتعسلم بتان قاقحو كي تصفن كاب هاجر ناب هاجر ناسقره توساقي عنوات كي بتصحن مقتو وهود ناي مدانيت من تساق نتفتات كايدون تلابيو إيرترا إثيوبيا صومال جيبوتين كينيان درونتي تصني حزت كعزل ورار عسلم بتا نسات سلس ورحي أمام مكاتين تصنيحن يوغندا دبوب سودان تنزانيا دما حدثي قدايات زي معلتي العلميتن 50 كيلومتر نساقمة زتك عزلو ورار عسلم بتا خويننا اللوا إثيوبيا صومالين كينيان تنكندي بزي ورار زتهسيا هاجرات كغنان كلوا بفلاي صومال هتوص هاجراو حدقا أويجا تركب أب تحت سهرة زركبة هاجرات أفريقيا زلوان وهلو العدا 583 بليون دولار كم زبطحة صبصاب بانك عالم قليصو بمسارة صبصابتي هاجراوي فاينانساو تكال قدم 10 عامتات 336 بليون دولار وهلو العدا زنبرن زن هاجرات أب 2018 ب 250 ميتاويت نهيرو ناب 583 بليون ديوي ركب أزدما أهجر أفريقيا كتتصورو ناب زي تقل عدان سعبيناتون تشمم كمزلا زنفت مخانو تنتن تقوت أبايردو عدا هاجرات أفريقيا أم نفس وكف عامتنا نهارز قدر لزلو أورا مغنيات أبزو وانزي تشاينا قد مخونت زي بلو لقاح نزن هاجرات ببزحي تهبسل زلا مخانو وتم تنتنتي تغسو إيرترا حانتي كابتن زواحد وهلو العدا زلون هاجرات أفريقيا تباهيلات قلت كساب تحساس كل تشحن 10 شوعتن أسات 875 مليون دولار عدا زنبرا إيرترا أمو داتا كل تشحن 10 شمونتن نابل علي 3.5 بليون دولار كم زعرقة صبصابات قطبا يتغسو بانك عالمن أهجراوي معكن جنزبن أبهجر أفريقيا كابز شغلن أورا قديات قلو صنتن بقوع مقوتصار بالشونان زي مهلاو دخوم محدرا لغحنيو هاجرات أفريقيا لعلي 580 بليون دولار عدد أيها الونمبر عامتاوي أسات 100 بليون دولار ببلشونا كم زتفافايو زقلات كبرات سمعتنا زينا أبزي في الصم إذاعة إرنا الدولية صوت أريتري مستقل راديو إرنا ناتا دمسي إرتراويان سلام كم يتقنيو كبرات تغتاتلتي مدب انتهي كيب بحالالو
ኣብዚ መደብ ነቲ ካብ ማሕበራዊ መራኸቢታት ብብዝሒ ዝተነበን ሓያል ቆላሕታ ኤርትራውያን ዝረኸበ ጽሑፋት መደረታት ተረካብ ዘረባታት ምርኮስ ብምግባር ከምኡ እውን ካብ ሰማዕትና ብብዝሒ ዝመጸና ርእቶ ኣብ ግምት ብምእታው ናትና ትዕዝብ ተወሲኽና እነቕርቦ መደብ እዩ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ቃለ መሕትት ፕሬዚደንት ኢሳያስ አፈወርቂ ንሓያሎ ኤርትራውያንን ኢትዮጵያውያንን ኣብ ሻቅሎት ሸይሞም ይርከብ ኣሎ ብፍላይ ኢትዮጵያውያን መትሓዚ ብዘይብሉ ፖለቲካዊ ባህሪ ኣቶ ኢሳያስ አፈወርቂ ክገረሙን ክስከፉን ካብኡ ሓሊፎም ክኹንንዎን ይረኣዩ እታ ብኣቶ ኣማራ ኣረጋዊ ትምራሕ ናይ ብሕቲ ጋዜጣ ዝኾነት ሪፖርተር ዝተባህለት ጋዜጣ ነቲ ኣብ መንጎ መራሕቲ ኤርትራን ኢትዮጵያን ዝግበር ስምዕ መስርዑ ክሕሉን ትካላዊ ኣሰራርሓ ክኽተልን ፀዊዓላ እዛ ጋዜጣ ኣብ ናይ 12 ለካቲት ሕታማ ኣብ ዓምዲ ፖለቲካ ኣብ ትሕቲ ኣብ ውሽጣዊ ጉዳያት ኢትዮጵያ ዘተኮረ ቃለ መሕትት ፕሬዚደንት ኤርትራ ብዝብላ ርእሲ ዘስፈረቱ ሓተታ ፕሬዚደንት ኤርትራ ኣብ ጉዳይ ኢትዮጵያ ካብ ምትኳር ኣብ ውሽጣዊ ጉዳዮም ከተክሩ ምተገብአ ዝብሉ ኢትዮጵያውያን ካብ መንግስቶም ተወሳኺ ብዛዕባ ምትእታው ኤርትራ መብርሂ ከም ዝፅበዩ ኣስፊራላ ብተወሳኺ ኣብ ኤርትራ ዝነበረ ኣምባሳደር ኢትዮጵያ ኣቶ ሬድዋን ሑሰን ድሕሪ ምቕያሩ መተካእታ ናቱ ከም ዘይተላእከን እቲ ምክንያት ድማ ንጹር ከም ዘይኮነን መተካእታ ናቱ እውን መዓስ ከም ዝለኣኽ ከም ዘይተፈልጠን ንኣንበብታ ኣዘኻኺራላ ሓደ ካብቶም ፍሉጣት ፖለቲከኛታት ኢትዮጵያ ዝኾነ ናይ ቀደም ሚኒስተር ወፃኢ ጉዳያት ኢትዮጵያ ነበር ኣቶ ስዩም መስፍን እውን ንዘረባ ፕሬዚደንት ኤርትራ ብትርኻብ ዝነቐፉ ፖለቲከኛታት ኢትዮጵያ ሓደ እዩ ንሱ ነዚ ነቕፌቱ ዘቕረበ ኣብቲ ኣብ መቐለ ዝተጸንበለ መበል 45 ዓመት ምጅማር ብረታዊ ቃልሲ ሕወሓት ተረኺቡ መደረ ኣብ ዘስማዓሉ ግዜ እዩ ካብ መደረታቱ ኣብ ዩቲዩብ ካብ ዝተፈነወ ሒደት ንስማዕ እቲ ናይ ሰላም መገዲ ተባሂሉ ዝመፀ ብዛዕቢ ኣብቲ ፌደራል ዝነበሩ መሪሕነት ውድብና የኣክል ተፋናቲትና ምንባር ቁሸትና ኣብቲ ኸደት ቁሸትና ኣብዚ መፀት ንኽልቲኡ ንህዝቢ ኢትዮጵያን ህዝብታት ኢትዮጵያን ኤርትራን ከፋፊሉ ክነብር ኣይኽእልን ንፍታሐዮ ኢሎ በኪሩ ዝተቓለሰ ኣብ ህወሓት ዘሎ መሪሕነት እዩ ብዝኾነ ዝትግበር ዕድል ረኺቡ ተተግቢሩ ህርፋድን ደገፍን ተዘይኮይኑ ንምንታይ ምስ ኤርትራ ናብ ንቡር ንምለስ ኣለና ኢሉ ዝተቆጥዐ የብልናን ዝኮረ የብልናን የግዳስ ፍቅሩን ሓልየቱን ብተግባር እዩ ህዝቢ ትግራይ ርእይዎን ህዝቢ ኤርትራ እውን እንታይ ከም ዝጋረዶ ክርኢ ዕድል ረኺቡ እዩ እንተኾነ ግን ፕሬዚደንት ኢሳያስ ካብ መጀመሪኡ ጀሚሩ ቅድም ቀዳድም ወያነ ክነጥፍ ኣለና ቅድም ወዳድም ክንሓፅቦ ኣለና ናይ ወያነ ስርዓት ሓፂውና ክንውድእ ኣለና እዩ ኣይ ጉዳዮምን ቀሲሎምና ረእይዎ ክመፁ እዮም ኢልና ኣብቲ መገዲ ሰላም ነድህብ ኢልና ንሕና ዋዕዋዕ ይበልና ኣሎ ስራሕና ንስራሕ ኢልና ምስ ህዝብታት ኢትዮጵያ ኮይና ክንሰርሕ ህዝብታት ኢትዮጵያ ሃንጎፋ ኢሉ ተቐቢልዎ ዘረባይ ንቋፅር ዘረባይ ንእረ ኢልና እናሰማዕና ከም ዘይሰማዕና ክንሓልፎ ፈቲና ይደጋገመሎ ጥራይ እንተይኮነስ ኣብ ዝሓለፈ ሰሙን ዝሃብዎ መግለፂ ኩላና ዝተኸታተልናዮ እዩ ናይ ኢትዮጵያ ጉዳይ ንኤርትራውያን እውን ስለ ዝምልከተና ቅድሚ ሁሉ ወያነ ዝሃነፆ ሕገ መንግስትን ክስበር ክንሕግዝ ኢና ክንኣቱ ኢና ኢሎ ኣብ ቅድሚ ህዝቢ ኤርትራን ኣብ ቅድሚ ህዝቢ ኢትዮጵያን ኣብ ቅድሚ ህዝብታት ዓለም እዙይ ነውሪ እዩ ሕገ ይፈቅድን ናይ ክልተ ሃገራት ህዝብታትን ኣመራርሓታትን ጉዳይ ጥራይ ኣይኮነን ሕጊ ኣለው ዓለም ሕገ መንግስቲ እዚ ጠቕመኒን ኣይጠቕመንን ዝብለ ውሽጥና ክንከራኸረሉ ግቡእ እዩ ንቡር እዩ ሕገ መንግስቲ እዚ ከፍርስ እየ ኢሉ ዝመፅእ ግን ሙሶሎኒ እዩ ሂትለር እዩ
عليه يقبر حزب إرترا زمسلو سرعات كتكل زمسلو منقست كشم زمسلو نقص كنقص ناتويو حزب تقرأي وهي حزب إثيوبيا زي هات قبر زلكا سلسل الكتنا زحق زي كيت وسد كنا فرسوين أمسها خوينا إلا إن ما تعوعلون أي فكد الحقي إذا ما نختزي نهزب تقرأي ترايز حمو مسيلو كرأي يقولون هزي إثيوبيا طلت الله وتم سلطان زل حيلي نزي يقبلون يبقلون تعليو زطفالو نسي تحيلتيو قال يزطفي يلن حزبتات إثيوبيا فلت يوم حزبتات إثيوبيا بتقراي بعفار بمحرا بنشانغول قموز بدوب إثيوبيا بمبرق إثيوبيا بعفار بغلو حمتي 400 مترو بصلا انت تدرفيرا بصغونه غربت تدفيرا لو على إثيوبيا يزدفر إساياس كم تزعسوا مصيب تقراي كعندري أنت بنتلو حدا حزب تقراي يفكدن هو هذا يفكدن أيوه حزب تاعت إثيوبيا يفقدون تدرى حلتا يفقدون لا لو نتنا تاجر زحمم أي فقدون لا لو نتنا تاجر زيا شيطان ترى يوم سوق حد يدخلون أبزي أخمر رسالو إثيوبيا ويزبل زل حيلي مسي سياسة تشاريخو أمم قوي إثيوبيا وين كم أقل سياسة كأتي يزبل زل كأتو تغيرو عد بمشاتن لو على ونت بمسوارني خصص زلو حزبتات إثيوبيا يمرفو أي قرفون حزبتات إثيوبيا بوغن كيني أيو نا إثيوبيا دوبتس تدفيرو زلمو أي ملكتن حزب تقراي كوفكو لا يخلن بوغن تقرايو لو على ونت إثيوبيا تدفيرو زلمو أي ملكتن حزب إثيوبيا دويلو ديو أي بلن هقدر فنتورنا مسيو نلا ونت أجرو تخلقيني حزون كمويس تلوت أنا قريلا سراويت بكل حال هاجر انتي يقبر الله مدى مساي ترى يكونن حق من قستوى حلاف النت لو على النت نايز هاجر بكل غرنعات مخباريو تلا اخنا بسلطان زل حيل مخانا يكونن مدو كحسب الله كي مشي العلو اللي نهزب إرترا نهزب إرترا سنبلالي عسيا مغمبان جاتي كدنت مريت كدنت إساياس فرق حزب إرترا بتينون حزب إرترا زي ما حدرن حزب إرترا راوان سلام انتو زي بلس حزب تاعت إثيوبيا حزب كرنا أفريقيا سلام كمسن لمعات كمسن أي غلن ما جبر أنا كذا سروحو يسرح أو يسرح كردولو حزب إرترا امبيغلولو أين باسن أين سكرن كولولو مجبريا زلنا صقمنا يوشتنا كم تنحنا صقمنا نا يوشتنا بعلنا نفتح زنو زلنا حزب إرترا ول مجمريا صقمنا نا بعلنا نفتح دحريو إثيوبياوان بحوار كوينا كم حزبي كم هاجرات كم منقستات نسرح انت إلا خنسرح تحادم تأتو يبولسو حزب إرترا ما معدواي كم زي يخون امنة لنا كم حونا كم قروا قرويتو تخابيرنان تدقاقفنان كلهم معن سلام كنهانس انت زي كوينو متى خنتي كودنان متى خنت قورنا زدولي زلو إساياسن أبيين انت هوينهم
أدب جوارو قبالو لهم بب حزبهم يوم زحزي كاب هزي هزون كدقمو ريتوي أب سلطان زلوا يكون كنا أنا حلفنا زلني يكون كن تن تايلو زاغر زين تايس بيننا لوزبل بحتاوينا تيريتويو ناي حزب ريتون ناي تقالاساي كل حزب إثيوبيا ريتو مخانو كن بمنم عينة يتراتر كراغاغص الكم سفتو حزون كن او كل غرنعت بعالي كاتيت زرعنا انتعليو امبي نوشتنا كباتاتون زدولي بستفعل على مقدي بهايمانوتس بسقونا يكون مقدي كفلالينان بعاسو مستزلو سرعتكم بايز حضورو حاضرو زلو وشتنا نهنا كن مهرب اي مقدهم من كنولهم كن ملسهم حيلنا استمنا بزي كان هذا مسمر زيا بزي كاز حزب زي كالي واحس كم زيبنا تردينا كن مخلون سلام كن مخلو برايا نمراح برايا خن مرحون كن مرحون زي سعر برايا بحزب استقبالنا زرحة زب دلاي الحمد لله زبتا ساقس الله هاجر كتكون كنقال سولينا حزبنا بزيا يما نصقام منع قلب طيب لنا نزي ادخلونا انت اليوم ما بقول دبيت هزون ابز ولد زين افت تقراريس زخلو زخيد زلو ولدون حال زبل زلو غوارن حوديو زينب زرا زلو برانيو بزي غيرنا ناتقالسنا خنكيدينا ودبنان كللاو منغستنان حلافنت زي سمعو بيناس زحتر او حدغا زودقنا دخون يخون زبل سقات كحضر يولون زي واقع يلونات كا مسمريو زي واقع يلونات كا ربحايو ننات كا ربحا قبل مساخات خوين كقالسن كن قربو يهزون زي ناي قدميت برهانا نزي حزنان كيدنا نزي خبر استسمعني زلالماو خبري زلالماو العلنت نسماتاتنا مسمريو حيلنا حزبي حيلنا عين السعرن يغني اللي مرح هاجرنا أبقروا بتهاجرات ملكي تخوبوز دل ممرحن تنبيان بتحدى بتخالد ما زجبرو زلفان صرفن كاب إثيوبيان بزحد نقطة يرخبولون يقداس حلفون هلون دخمتا تقدف ممليسو خمس ذكرن هاجرنا إرترا نعلم ببسح سدتنياتات كاب زبركتا نعشتو هاجرات حنت مخانان كومون قوام كم زيبلان نتس أبرس يتفقدن مسل زيغاتات بمكاز نقدمي تسرع هاجر بمخانا بتدقاقام اوان بعالم كنقرات انحيو لوم دما اوالون تومس إسياس فولي فقر زنبروم بوليتيكينياتات إثيوبيا بعوتا أمر رخبيتاتهم بأمحرنيا خدقاقمو يسمعلو بزي مخنيات أب سدس ركب كفال حزب إرترا بسنكي مراح حقدف بحفرات كم زداننا أبتي أمر رخب وزهان زو هبرئيتو بقليلو من بابي كأل كويناتن أورا كويناتن أبقوا بيتات إرتران إثيوبيان داقماي كيلعل سقاتا بالعل سلاموين سوات حاديرو أبزر كبولو زل أوان مينيستر زينا إرترا زخونة أتو يمانا قبرا مسكال أب تويتر مقشا أتو إسياس نافهاقر سعود عرب حيزو قريبو نيرو أب تبسل استسنى زرزراتو دما نكس الناس سعود عرب مس إرترا بزلوو ستقوم زمدنا نأتو إسياس كم زمسكنا بتوسع دما نقص سالمان نتمرح إرترا أبزوارنا أفريقيا من تسلامن من رجان ستأوتو ترى خمسة مقصو قليت الله أتو يمانا كم تلمود أبزر زراوي قدياتن دبلوماسيا وركباتن سمع منغزن كل التهاجرات تقايدة نزبي قلت أن
ብዘይካዚ ኤልያስ ኣማረስ ተባህለ ሓደ ካብቶም እሙናት ተላእኽቲ ፖለቲካዊ ጉዳያት ትግደፍ ምዃኑ ኣብ መራኸቢ ብዙሃን ኣውራ ድማ ኣብ ትዊተር ዝነጥፉ ኤርትራውያን ዝምስክሩሉ ጸሓፊ ድማ ንቐዳማይ ሚኒስተር ኢትዮጵያ ኣብ ትዊተር ነቒፍዎ ኣሎ ንሱ ነዚ ዝበቕዐ ብሰንኪ ተቐዳማይ ሚኒስተር ኢትዮጵያ ብዘይፍላጥ ብዝመስል መንገዲ ንኻርታ ኤርትራ ምስ ናይ ኢትዮጵያ ሓዊሱ ስለ ዘቕረበ እዩ ኤልያስ ሓደ ካብቶም ሓበል ዓይኒ ህግደፍ ክሽፍኑ ላዕልን ታሕትን ዝብሉ ኣፍቀርቲ ግደፍ ከም ምዃኑ መጠን ከመይ ገይሩ ንመራሒ ኢትዮጵያ ተሪር መፀዋዕታ ኣቕሪቡሉ ንተኸታተልቱ ኣገሪሙ እዩ ኮይኑ ግና እቲ ሓሳብ ናቱ ዘይኮነስ ናይ ልኣኽቶ ክኸውን ከም ዝኽእል ብዙሓት ይሰማምዕሉ ህግደፍ ኣብ መራኸቢ ማሕበራዊ ሚድያታት ቀሪቦም ተዋስኦ ዝሰርሑ ካድረታት መልሚሉ ከም ዘሎ ብዙሓት ኤርትራውያን ይሰማምዕሉ ኣቶ ኤልያስ እውን ናይዛ ምልምልቲ ጉጅለ መራሒ ክኸውን ከም ዝኽእልን ዕላምኡ ድማ ሞራል ናይቲ ባይታ ዘቢጡ ዝርከብ ደጋፊ ህግደፍ ንምልዓል ተባሂሉ ተጠማቲ ዝመስል ኣርእስቲ ብምቕራብ ኣብ ውሽጣዊ ትሕዝትኡ ግና ባዶሽ ዝኾነ ጽሑፋት ኣብ ማሕበራዊ ሚድያ ብምልጣፍ ንግዚኡ ነቲ ካብ ቀንዲ እዋናዊ ኣገዳሲ ጉዳይ ኣውፂእካ ናብ ጓል መንገዲ ምምራሕ ክኸውን ከም ዝኽእል ይግመት ኣብዚ ሎሚ ቅነ ኣብ ጉዳይ ኤርትራ ካብ ዝተኻየዱ ኣኼባታት ምስ ንርኢ ድማ እቲ ኣብ ዋሽንተን ዲሲ ዝተኻየደ ኣኼባ ኤርትራውያን ደቂ ኣንስትዮ ዓብ ቆላሕታ ረኺቡ ነይሩ እዘን ካብ ኩሉ ክፍለ ሃገራት ኣሜሪካን ካናዳን ዝተዋፅኣ ኣማኢት ኤርትራውያን ደቂ ኣንስትዮ ኣብ ትሕቲ ካብ ይኣክል ናብ ይከኣል ዝብል ቴማ ዝተሳተፍኦ ካብ 8 ክሳብ 9 ለካቲት 2020 ኣብ ዋሽንተን ዲሲ ዕውት ዋዕላ ንብዙሓት ደለይቲ ለውጢ ዘተባብዐን ብዙሕነት ሱታፌ ደቂ ኣንስትዮ ኣብ ዲሞክራሲያዊ ለውጢ ዝያዳ ዘረጋገፀን ምንባሩ ካብቲ ኣዳራሽ ተዘርግሐ ቪድዮታት ዩቱብ የርኢ ሞትን ስደትን ኤርትራዊ የብቅዕ ሓይልታት ምክልኻል ኣብ ጎኒ ህዝብኻ ደው በል ሓይልታት ምክልኻል ኣብ ጎኒ ህዝብኻ ደው በል ኣዴታት ኤርትራ ውላድ ክያብያ ኣለዉ ጓል ክያብያ ኣላ እንታይ ትገብሩ ኣለኺ ክቡራት ተኸታተልቲ መደብና ንሎሚ ኣዳሊናዮ ዝነበርና መደብ እንታይ ከይበሃል ኣሎ እዚ ክሳብ ሕጂ ክትከታተሎ ፀናሕኩም ነይሩ ዝመጽእ ዘሎ ሰሙን ብኻልእ ትሕዝቶ ተመሊስና ክሳብ ንመጸኩም ሰሰናዩ እንዳተመነና እንፋነወኩም ሰላም ቅነ ሬድዮ ኤረና መደብ መንስያት ኣብ ሬድዮ ኤረና ኣብዚ ዘለኹሞ ሰላም ንዓኹም ይኹን ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መልስያት ከመይ ትቕንዩ ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ምክትታል መደብ መንስያት ኣብ ሬድዮ ኤረና ኣብዚ ሓለፈ ሰሙን ንሕና ኣብ ስደት ኣብ ትሕቲ ዝብል መደብ ሳልሳይ ክፋል ሓቀኛ ዛንታ ኣቤል ኣብ ዓይኒ ሳይሞን ኣቕሪብናልኩም ምንባርና ይዝከር ንሎሚ እውን ራብዓይ ክፋል ይቕጽል ንናብ ኣንፍና እናጠመትና ኣብ ሓሳብ ተዋሒጥና እንከሉና ኣውቶቡስ ቁፅሪ 12 መፅያ ስቕታ ንኽሰብር ጥራሕ እዚኣ ዶ ትሕሸና ክብል ንሳይሞን ተወከስክዎ ንሱ ግና ዝኾነ ዓይነት ግብረ መልሲ ሃበኒ ድሮ ኣብ ውሽጢ እቲ ኣውቶቡስ ኣትዩ ናይ መኽፈሊ ካርዱ የርኢ ነይሩ እንታይ ዓይነት ዕላል ከንዕልል ኣሎ እናቢለ እናሰላሰልኩ ኣብ ጎኒ ሳይሞን ተቐመጥኩ ሓውሲ ክርሕቀለይ ናብ ፀግዒ ገጹ ረሓቐ ናበይ ደሊኻ ዳ ነቲ ኣውቶቡስ ክደፍኣ ዲኻ ብምባል ኣብዘይ ሰዓቱ ቅይዕ ዕልዒለ ክቕይዕ ፈተንኩ ሳይሞን ፍሽኽ ኢሉኒ ሃሳስ ፍሽኽታ ንግዳም ገጹ ከዓ ከማዕዱ ጀሚሩ ኣነ እውን ክርብሾ ስለ ዘይደለኹ ድየ ወላስ መጀመር ዘረባ ሲኢነ ስቕ ኢለ እቲ ስቕታይ ግዲ ኸቢድዎ ሳይሞን ሓውሲ ስኽፍክፍ እናበለ ኣቲ ጭንቀት ብጭንቀት ዶ ጌርና ክሓቀይ ኣይተሓዝልና በጃኺ ኢለኪ ኩሉ ከም ገለ ዓይነት ኮይኑ በትን ተበልካ በትን ተዕለልካ ካብ ጭንቀት ኣያውፃካን እዩ ኖ ፀገም የብሉን ንሱ እንዲሞ ኮይኑት ህይወትና እንታይ ክንገብር ኢልካና ኢኻ በልኩ ዕትብ ኢለ
ኣርእስቲ ክቕይር ኢሉ ግዳ ሓሲቡ ነዊሕ ዲ ክጌር ክብዛዓዲ እቲ ቀራርባ እኳ ነዊሕ ዝገበርኪ ትመስለኒ ኢኺ ባዕሉ ሓቲቱ ባዕሉ መልሰ ግምት ሃበ ብኸመይ ዳኸም ኢልካኒ ተገዳስነትኪ ማሙና ቀደም ዝመጻእ ክትትኾኒ ብጥራጥና ኸማና ይምስሓክን ኣሹንካ ኣብ ጎነይ ኮትክልዊ ይሄ ዳኸም ኢልካኒ ኣቲ ናይ ሕማመይ ክንደይ ሕዶ ክትፈትዩ ኢኺ ኣደይ ማዓሪ ከምዞም ጋዜጠኛታት ክትመስሊ ቁሩብ ክሳቅ ደለኹ ቁሩብ ከዓ ተገረምኩ ጠባዩ ዝቀያየረኒ ዘሎ ኮይኑ ተሰሚዑኒ መመሊሰን ውሽጠይ ኣብ ምህታት ተጸመትኩ ናይ ብሓቂ እኮ ናይ ቀደም እንትትኾኒ ትዋራዘይ መሃለኸ ሕጂ መመሊሰኸ ሓቶ እናትሰከፍኩ ነታ ኸይሓቶ ኣቐሚጡለይ ጸንሐ ማዕቀብ ብገዛእ ፍቓደይ ኣልዒለ ኣብ ገጹ ቅረብ ኢለ እስከ ምውርዛይ እንታይ ማለት እዩ ንገረኒ መሊሰ ምሕታተይ ክቆጥዑ እናተጸበኹ ተረጋጊኡ ምውርዛይ እንታይ ማለት ምዃኑ ከረዳእኒ ምድላዋቱ ዝወድአ መሰለ ምውርዛይ ማለት ደኣ ከም ዝንሰብ ብደጊኡ ርኢኻ መፍራድ ማለት እዩ ኣብ ውሽጡ ዘሎ ኸይፈለጥካ በቲ ንዓኻ ዝመስለካ ነቲ ሰብ ምምዛን እዩ ኣብዚ ቀረባ መዓልታት ኣብ ሓደ ገዛ ዘጋጠመኒ ክነግረኪ እየ እቲ ሰብኣይ ከም ዕድሚኡ ዘይኮነ ናይ ኣቦ ባህሪ ዘይብሉ እዩ ነቲ ሰብኣይ ብፅል እናሓንሓነ ዝፍክረሉ ዘሎ ክመስል ስሙ ንምልዓል ዝተጸየነ መሰለ ኣብቲ ዝኸድናዮ ገዛ ጥምቀት እዩ ነይሩ ንሕና ተዓዲምና ኸይድና ንሱ ከዓ ተዓዲሙ ፀኒሑና ዕድለይ ግዲ ሕማቕ ኮይኑ ኣብታ ማዕሪኡ ኮፍ ኢለ ውዒለ ከሎ ገና ገጹ ጸዋዊጉ ይኽርኤና ጀሚሩ ኣብቲ ገዛ ዝነበሩ ሰባት ሰላም ኢልና ኸይወዳእና ኮፈሉቱም ድሁላት ኢሉ ኢለ ኺፍና ኣብቲ መጀመርያ እዛ ሰብኣይ ከርማሒ ኢላ ዘላ ኢልና ንሓድ ሕድናት ተጠማሚትና ከም ምስሓቕ ሓሊፍና ዝበልናዮ ወላ ሓንቲ ነገር ኣይነበረን ጸኒሑ እንታይ ቁም ነገር ኣለዎም እዚኦም መዋረት ባህልና ትርእዮም ዘለኺ ጨጉሮም ሽሮ ይመስል ስሪኦም ኣብ ሰለፎም ተዓጢቑ ብሽጋራ ምስ ሓቦኽ ቢኾም ነታ ኣብ ጎኑ ዝነበረት ጓል ሰላሳታት እትኸውን መርዓት እዩ ዝነግራ ነይሩ ኣነ ከዓ በቲ ሓደ ጎኑ ኮፍ ኢለ ኣለኹ ናይ ብሓቂ እየ ዝብለኪ ነቲ ሰብኣይ ብዘይካ ፍግኣዮ ካልኣይ መፀን ግን ኣብ ዝቕድሚ ኩሉ ሰብ ዕግርግር ጸሊኤ ነብሰይ ብክንደይ ሓይሊ ኣዕጊሰያ እዞም ናይ ሎሚ ወለዶ ኤርትራውያን ክበሃሉ ድዮም ወላ ሓንቲ ናይ ኤርትራዊ ባህል ዘይብሎም እዋይ ኤርትራውነት በዚኦም እባ ተዋሪድና ሓሲሩ ስብና ኢዱ ኣብቲ በራሕ ርእሱ ኣቐሚጡ ተገሪሙ ክመውደለ ዳሕር ደኣ ወላ ነጸንቂቐ ኣቦ ኸመይ ማለትኩም እዩ ኢለ ኸሊም እዩ ዝሓተትክዎ ምምላስ ገዲፉ ንስኻ ከምስኦም ዲኻ ገጽኩም ትርሓቕ እናበለ መሊሱ ክራገም ጀሚሩ ሓምሻይ ክፋል ይቕጽል እንሆ ዓመት 2020 ኣትያስ ካልኣይ ወርሒ እኳ ኣፋሪቕና ንርከብ ኣለና ምናልባት ንመብዛሕትና መዓልቲ ንመዓልቲ እናተወለደ ግዜ ብዘይ ለውጢ ዝሓልፍ ዘሎ መሲሉ ክስምዓና ይኽእል እዩ እታ ኣባይታ ዘሎ ሓቂ ግን ከምኡ ይኮነን ዓለም ካብ መዓልቲ ናብ መዓልቲ እናተቐየረትን እናዘመነትን እያ ትኸይድ ዘላ ብፍላይ ከዓ ኣብ ዓውዲ ስነ ፍልጠትን ቴክኖሎጅን እቲ ለውጢ ኣዝዩ ዕዙዝን ንህይወትና ዝጸሉን እዩ ለውጢ ኣገዳሲ ባእታ ውድድር ከም ምዃኑ መጠን ብፍላይ ዓበይቲ ትካላትን ወሃብቲ ኣገልግሎትን ካብቲ መወዳድርተን ንድሕሪት ከይተርፋመታን ነቲ ዝበጽእ ለውጢ ከስተብላሉን ከተኣታትዎን ግድን ይኸውን ገለ ተንተንቲ ስነ ፍልጠትን ቴክኖሎጅን ከም ዝሕብርዎ ኣብዚ ሒዝናዮ ዘለና ዓመት ዓለምና ኣብ ዝተፈላለዩ ኣገደስቲ ዓውድታት ርኡይ ምስግጋር ክትገብር እያ ክብሉ ኣሚቶም ኣለዉ ንሎሚ 5 ካብቶም ለውጢ እንሪእሎም ዓውድታት ኣተኪርና ዘዳለናዮ መደብ ኣሎና ምሳና ጽንሑ ቁጽሪ 1 ምስፋሕ ኣገልግሎት ኣርቲፊሻል ኢንተሊጀንስ ሓደ ካብቶም ብቕልጡፍ ዝዓቢ ዘለዉ ቴክኖሎጂ ዓለምና እዩ ዝያዳ መብርህ ንምሃብ ኣርቲፊሻል ኢንተሊጀንስ ንዕዮን ኣገልግሎትን ወዲ ሰብ ብሮቦት እሞ ከዓ ብዝቐለለ ኣገባብ ምስራሕ ማለት እዩ ከም ዝፍለጥ ዓበይቲ ትካላት ከም ኣማዞን ማይክሮሶፍት ጉግል ብመገዲ ኣርቲፊሻል ኢንተሊጀንስ ትካላዊ ኣሰራርሐን ከወርፅፃን ዓማዊለን ክዕግባን ጸኒሐን እየን ብተመሳሳሊ ኣብዚ ሒዝናዮ ዘለና ዓመት ተወሰኽቲ ትካላት ጎድኒ ጎኒ ዓቕሚ ሰበን ከቢድ ወፍሪ ኣብ ኣርቲፊሻል ኢንተሊጀንስ ክገብራ ምዃነን ግምት ኣሎ
እዚ ዓውዲ እዚ ረሒብ ናይ ስራሕ ትምህርትን ዕድልን ክፈጥር ምዃኑን ኣብ ዝተፈላለየ ዕዮ ዘገልግሉ ሮቦታት ዘፍርያ ትካላት እውን ክስስና ምዃነንን ትፅቢት ኣሎ። ቁፅሪ 2 መቕልጣፍ መርበብ ኢንተርኔት ዓለምና ብ4G ኢንተርኔት ክትከይድ ፀኒሓ። እዚ ቅልጣፈ እዚ ምስቲ ኣብ ዓለምና ዝተኣታቱ ዘሎ ቴክኖሎጂካዊ ምዕባለታት ዝስጉም ኣይኮነን። ካብዚ ሒዝናያ ዘለና ዓመታት ሒዙ በብቁሩብ ዓለም ናብ 5G ክትኣቱ እያ። ምትእትታው ናይ 5G ንኢንተርኔት ኣዝዩ ብምቕልጣፍ ንብዙሕ ምዕባለታት ማዕጾ ኸርሑ እዩ። ከም ውፅኢት እዚ እውን ውልቀ ሰባት ንጹር ስእልን ሙዚቃን ክንሰምዕ ኣብ ርእሲ ምኽኣልና ኮምፒውተራት፣ ማሽናት፣ ሮቦታት ብቕልጡፍ ዳታ ክዕቅቡን ክምስርሑን ክኽእሉ እዮም። ቁፅሪ 3 ምንቅስቓስ ተሽከርከርቲ ብዘይ መራሒ ኣቐድም ኣቢሉ ሓደጋ ሸቲተን ልጓም ዝሕዛ ጻዕቂ ተሽከርከርቲ ኣብ ዝህልወሉ መንገዲ ዝቕይራን መካይን ኣብ ስራሕ ጸኒሐን እየን። ኣብዛ ሒዝናያ ዘለና ዓመት ሙሉእ ብሙሉእ ብዘይ መራሒ ኣብ ጽርግያ ዝወፃ መካይን እንሪኤላ ዓመት ክትከውን እያ ዝብል ግምት ኣሎ። ከም ውፅኢት እዚ መንግስትታት ከቢድ ወፍሪ ኣብ ትሕቲ ቅርፂ ኢንተርኔት ከምኡውን ንኣተሓሕዛ እቲ ዝመፅእ ምዕባለታት ዘገልግል ሕጋዊ ሰነዳት ከዳሉ ከድልዮም እዩ። ቁፅሪ 4 ጥዕናን ምክልኻል ሕማምን ንጥዕና ዝምልከት ቴክኖሎጂ ብቕልጡፍ ይዓብዩ ካብ ዘለው ቴክኖሎጂታት ሓደ እዩ። ኣብዛ ሒዝናያ ዘለና ዓመት ሰባት ኣብ ኢዶም ወይ ከዓ ኣካሎም ዝኣስርዎ ንኣብነት ከም ስማርት ዎች ክተኣታቱ እዩ። እዚ ስማርት ቴክኖሎጂ ሰባት ብሕማም ቀድሚ ምጥቅዖም ሓበሬታን መጠንቀቕታን ክህብ እዩ። ካብቲ ሰብ ብዝእከብ ዳታ ወይ ሓበሬታ መሰረት ከዓ መድሃኒት ብእኩብ ዘይኮነስ ብነፍሲ ወከፍ ሰብ ከከም ኣድላይነቱ ክስራሕ ክጅመር እዩ። ብተወሳኺ ነፍሲ ወከፍ ሰብ በየናይ ሕማም ዝያዳ ይጥቃዕን ነየናይ ሕማም ዝያዳ ተፃዋርነት ኣለውን ፅፁይ ሓበሬታ ክርከብ ክከኣል እዩ። ቁፅሪ 5 ዝሪኣ ኮምፒውተራት ኣቐዲምና ብዛዕባ ብዘይ መራሒ ኣብ ጽርግያ ዝወፃ ተሽከርከርቲ ተዛሪብና ፀኒሕና። እዘን ተሽከርከርቲ ብዘይ መራሒ ናብ ጽርግያ ዝወፃሉ ምኽንያት ምስ መርበብ ሓበሬታ ብዘለውን ርክብ መሰረት መንገደን ክሪኣን ክመርፃን ስለ ዝኽእላ እዩ። ብተወሳኺ ኣብዛ ዓመት እዚ ዝሪኣ ገጽ ዘለልያ ኮምፒውተራት ክተኣታተዋ ትፅቢት ኣሎ። ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋ እናገበርና ክሳብ ዝመፅእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ። መደብ መንእስያት ኣብ ሬድዮ ኤረና